ها قد دنت عشر مباركة على أهل التقى والبر والإحسان. هي أفضل الأيام في الدنيا، فكن فيها مجدا واستبق لجنان. استقبلوها بالعبادة واغنموا فضل الإله الواحد الديان، فضل الإله الواحد الديان. ክቡራት ሰማዕትና ኣብ ሙሉእ ዓለም ዘለኹም፣ السلام عليكم ورحمة الله وبركاته. كل عام وأنتم بخير. ሎሚ ዕለት 29 ናይ ዙልቅዕዳ፣ መጀመርያ ናይ ወርሒ ዙልሕጃ ይኣትው ኣሎ ማለት እዩ። ወርሒ ዙልሕጃ ድማ ሓደ ካብቲ ኣዋርሕ ሙሓረም ዝኾነ፣ إن عدة الشهور عند الله 12 شهرا في كتاب الله። ረቢ ስብሓነሁ ወተዓላ እዘን 10 መዓልቲ መጀመርያ ናይ ወርሒ ዙልሕጃ ብጣዕሚ ክቡር ጎይታ ይፈትወን የኽብረን። ስለዚ ብአን ምሒሉ ይብል፣ والفجر وليال عشر። መብዛሕቶም ሙፈስሪን ኢሎም ነዘን ليالي عشر، ليالي عشر من ذي الحجة እየን። ወሰይድና ሙሐመድ ሰለላሁ ዐለይሂ ወሰለም ነዘን 10 መዓልቲ ኢሉ፣ ما من أيام العمل الصالح فيهن أحب إلى الله من هذه الأيام. قالوا: ولا الجهاد في سبيل الله. قال: ولا الجهاد في سبيل الله إلا رجل خرج بماله ونفسه ولم يرجع من ذلك بشيء. ካልእ ሓዲስ ድማ ኢሎም ሰይድና ሙሐመድ ሰለላሁ ዐለይሂ ወሰለም፣ ما من أيام العمل الصالح فيهن أحب إلى الله من هذه الأيام، فأكثروا فيهن من التهليل والتكبير والتحميد والتسبيح، أو كما قال صلى الله عليه وسلم. ካብ 360 መዓልቲ ኣብ ዓመት ዝርከብ፣ 10 ካብኣተን ፍሉያት ረቢ ዝፈትወን ዓመል ሳልሕ ክትገብር እዚአን እየን። እዘን መዓልቲ እዚኣተን ኣፍደል ካብ መዓልትታት ናይ ወርሒ ረመዳን ሙሉእ። ወይ ለይትታት ናይዘን መዓልቲ እዚኣተን፣ ለይቲ ማለት እዩ፣ ኣፍደል ካብ ለይቲ ናይ ወርሒ ረመዳን እንትርፊ ለይለተል ቀድር። ብጀካ ለይለተል ቀድር ተረኡ ኮይኑ፣ ካልእ ኩሉ ሰይድና መሓመድ ዓለይሂ ሰላቱ ወሰላም ክብሉ ከለዉ፣ العمل الصالح فيهن أحب إلى الله من هذه الأيام. ኢዘን ከምዚ ገይሮም ሰይድና መሓመድ ዓለይሂ ሰላም ከበሽሩና ከለዉ፣ ወዚ ፉርሳ እዚ ብህይወትካ ክትረኽቦ ከለኻ፣ ክቡር ሓወይ፣ ክብርቲ ሓፍተይ፣ ስቕ ኢሉ ካባኻ ክሓልፍ የብሉን። العمل الصالح أحب إلى الله ማለት እንታይ ማለት እዩ ዘረባ እዚ? ማለት ኣብዚአን ዘውደቕካየን ዓመል ሳልሕ እቲ ኣጅሪ ናቱ ብብዝሒ ይርከብ። ክንደይ እዩ? ኣላሁ ኣዕለም። ሓቢእዎ ክቡር ጎይታ። ኣብዚአን ዘስፈርካየን ስራሕ ክንዲ ምንታይ ኣጅሪ ኣለካ? ኣላሁ ኣዕለም። ወላኪን ኢሎሙና ሰይድና መሓመድ፣ እቲ ረአቲ ማዕረ ናይቲ ኣጅሪ ሰሓባ ምብዝሑን ምውሓዱን ክፈልጡ ስለ ዝደለዩ፣ ولا الجهاد في سبيل الله ኢሎም። ያኒ ሰብ ክዋጋእ ፊ ሰቢልላህ ተኸይዱስ ዓመል ሳልሕ እዩ። እዘን ኣብዚ 10 መዓልቲ ሕና ንገብረን ኣዕማል፣ ሓታ ኣልጂሃድ ፊ ሰቢልላህ ኣብ ቅድሚአን ውሑድ ኮይኑ ይረኣይ? ነዓም ኢሎም ሰይድና መሓመድ። ውሑድ ኮይኑ እዩ ዝርከብ። إلا رجل ኢልካ ብገንዘቡን ብጉልበቱን ወፅዩ ፊ ሰቢልላህ ዝተዋግአ እሞ ብኡ ገይሩ ከዓ ሞይቱ ኣይተመለሰን። ኢላ ነዚ ኢኻ እምበር ደይትቕድሞ፣ ካልእ ንኹሉ ወላ ሙጃሂድ ይኹን ወላ ደይ ሙጃሂድ ይኹን ትቕድሞ ትኽእል ኢኻ። ኣላህ፣ ነዓም። ስለዚ እዚ ዓቢ ዕድል እቶም ንሕና ድኻታት ኢና ዝብሉ፣ እቶም ንሕና ያኒ ጎደሎ ኣካላት ኢና ዝብሉ፣ ኣንትን ኣብ ገዛኽን ዘለኽን ደቂ ኣንስትዮ፣ ኣንቱም ኩላትኩም መላእ ዓለም ኣስላም፣ እዘን 10 መዓልቲ ፉርሳ ረቢ ስብሓን ወተዓላ ዓብዪ ዕድል ሂቡኩም ኣሎ። ዳሕራይ ድማ ኢሎም ሰይድና መሓመድ ዓለይሂ ሰላም፣ العمل الصالح أطلق፣ ዝኾነ ዓመል ሳልሕ ንረቢ ንኽትፈትዎ ዓመል ሳልሕ እዩ። ጽቡቕ እምነት ክትገብር ዓመል ሳልሕ እዩ። ክትሰግድ ዓመል ሳልሕ እዩ። ጾም ክትጸውም፣ ሓጅ ክትሕጅጅ፣ ምሕራድ ክትሓርድ፣ ማለት ቁርባ፣ ኡድሕያ፣ ኩሉ እዚ ዓመል ሳልሕ እዩ። ላኪን ብዝበለጸ ዓመል ሳልሕ ኣብዘን መዓልቲ እዚኣተን ኮይኑ ዝርከብ ዝበለጸ እተን ዝበልወን ቃላት ሰይድና መሓመድ ሰለላሁ ዐለይሂ ወሰለም፣ فأكثروا فيهن من التهليل والتكبير والتحميد والتسبيح ኢሎምና ዓለይሂ ሰላቱ ወሰላም። ኢዘን ከብር፣ ኣብዘን መዓልቲ እዚኣተን ሀልል፣ ኣብዘን መዓልቲ እዚኣተን ሰብሕ፣ ኣብዝሕ ብዝከኣለካ። እዚ ዓቢ ወዝን ኣለዎ፣ ክብደት ኣለዎ عند الله سبحانه وتعالى። ክቡር ሓወይ፣ ክብርቲ ሓፍተይ፣ እዚ ንሕና ብህይወትና ክንዛረብ እንከለና ሎሚ ሰብሕ ሀልል ክንብል ቀሊል ኮይኑ ስምዓና፣ ውሑድ ኮይኑ ስምዓና፣ ወይ ድማኒ ክንድቲ ዋጋ ዘይብሉ። ኣኑ ትርኢ ኣለኻ፣ እዚ ኩሉ ሰብ ከምዚ ጌርካ ክትዘኻኸሮ ከለኻ ኣይጓየይን ኮይኑ ትረኽቦ ኣብቲ ዚክሪ ናይ ረብል ዓለሚን። ላኪን ምስ ሞተ፣ እዚ እኮ እዩ ዘሎ ሕጂ ፍልልይ። الذين يؤمنون بالغيب ويقيمون الصلاة። መዓስ ኢኻ ንስኻ ነዚ ነገር እዚ ሓቂ ከም ምዃኑ ትርዳእ? ምስ ሞትካ። ኣብ ቀብርኻ ምስ ኣተኻ፣ كما في بعض الأحاديث ዝበልዋ ሰይድና መሓመድ ዓለይሂ ሰላቱ ወሰላም፣ ቀብርኻ ምስ ኣተኻ ኣንታ ሙእምን፣ መን መጸካ? ሓደ ሰብኣይ ጻዕዳ እተኸደነ፣ መልክዑ ጽቡቕ፣ ፍሽኽ ኢሉ ኣብ ቀብርኻ እዩ ፍሽኽ ኢሉ ረኽበካ። መን ድኣልካ እስኻ ትብሎ ሽዑ? መን ኢኻ እስኻ ትብሎ? ለካ ኣነ عملك الصالح። ኣላህ፣ እቲ ኣብ 10 መዓልቲ ذልሕጃ ትገብሮ ዝነበርካ ኣነ እየ። ሓጅ ትሕጅዞ ዝነበርካ ኣነ እየ። ትጾሞ ዝነበርካ ወርሒ ረመዳን ኣነ እየ ይብለካ ሽዑ ሰብ፣ ሰብኣይ እዚ። ሪኢኻ? لذلك ኢሎም ሰይድና መሓመድ ዓለይሂ ሰላቱ ወሰላም፣ الناس في غفلة إذا ماتوا انتبهوا። الناس في غفلة። لذلك ይብሉኻ፣ من مات قامت قيامته። من مات قامت قيامته። ንስኻ ሕጂ፣ ወንስኺ ክቡርቲ ሓፍተይ፣ መዓስ ከም ትሞቲ ኣይትፈልጥን ኢኺ። እዘን 10 መዓልቲ ሕጂ ጽባሕ እያ ክትጅመር፣ እንሻ ኣላህ፣ ወይ ድሕሪ ጽባሕ። ተገዲስካ፣ ፕሮግራም ጌርካ፣ በርናምጅ ጌርካ ተቐበለን። 10 መዓልቲ እየን። أياما معدودات። لذلك ሰላት ከይተሕልፍ፣ ጾም ከይተሕልፍ፣ ተስቢሕ፣ ተህሊል፣ ሙሉእ መዓልቲ፣ ሙሉእ ለይቲ፣ ቅያመ ሌል ከይተሕልፍ፣ قراءة القرآن ተኽኢልካ ኣብዘን 10 መዓልቲ ክትከትም ዝበለጸ። يا جماعة፣ ፉርሳ እዩ እዚ፣ عرض من رب العالمين፣ عرض خاص ምስ ብሉኻ፣ ሕጂ ሱፐርማርኬታት ከይድ ከለኻ፣ ይሂ تخفيضات وعرض خاص ይገብሩልካ። وزحمة ሰብ ትረክብ፣ ኛም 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 ብሎ ምእንትን ነዛ ዱንያ እዚኣ፣ ክዳን ድዩ ዋላ ዝኾነ እዩ ብረኺስ ንክረክብ። ንህልካ عرض ድማ ናይ يوم القيامة ረቢ ስብሓነ ወተዓላ ብለካ ኣሎ፣ العمل الصالح فيهن أحب إلى الله من هذه الأيام። ኣይትረክብን ኢኻ ኣበደን። እቶም ደይትኽእሉ ክትጸሙ፣ ደይትኽእሉ ቅያመ ለይል ክተብሉ፣ ኣብ ምንታይ ረክዙ? ኣብ ዚክር ኣላህ ዘክሩ። فأكثروا فيهن ኢሎም ሰይድና መሓመድ፣ من التهليل والتكبير والتسبيح والتحميد። እዚ የሕምቐካ። ወላኪን ክቡራት ሰማዕትና ፍለጡ፣ ኣብዚታት ረቢ ዝወፈቆ እዩ ዝሰርሕ፣ ረቢ ዘይወፈቆ ኣይሰርሕን እዩ። ዝተገደሰ ዓመል ክገብር ረቢ ወፍቆ፣ ዘይተገደሰኸ ረቢ ድማ ኣይውፍቆን እዩ። ስለዚ ተገደስ፣ ተገደስ፣ ለኣኑ ኣብ ቀብርኻ ምስ ኣተኻ ክትጣዓስ ኢኻ። ተገደስ፣ ነዚ ነገር እዚ ክትሰምዕ ከለኻ ዓመል ሳልሕ 10 መዓልቲ፣ ኣብዘን 10 መዓልቲ ብዝያዳ ንረብል ዓለሚን ስብሓነ ወተዓላ ኣገዳሲ ኣርእዮ፣ ብዝያዳ ናብ ረቢ ስብሓነ ወተዓላ ቅረብ። እወ፣ እዚ ወድሓንኩም። نسأل الله سبحانه وتعالى ንረቢ ንልምኖ ክውፍቐና ናብ ዓመል። ها قد دنت عشر مباركة. مباركة على أهل التقى والبر والإحسان، هي أفضل الأيام في الدنيا فكن فيها مجدا واستبق لجنان. استقبلوها بالعبادة واغنموا فضل الإله الواحد الديان، فضل الإله الواحد الديان.